ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ሰላም ሰላም ተኸታተልቲ ሩፍታ ቲቪ፣ ከመይ ቀኒኹም? ኣብ ዝሓለፈ እቲ ክንደይ ደክስ ታሪክ ክንደይ ኣምፂልና ክንሰደልኩም ኢና ኢልናኩም ነርና። እንሆ ሎማዓንቲ ከምታ ውዕልና መፂናኩም ኣለና። ሓደ 10 ዝኾና ቪድዮታት ሰደልኩም ኣለና ማለት እዩ ንክትሪእዎ። ስለዚ ከምዚ ትሪእዎ ፓርት 6 ንኣብነት ደክስ ታሪክ ፓርት 6 775 ኣምፂኣ ኣላ ማለት እዩ። ኣብዚ ንህለኩም ካብ መዓስ ተፃዒና ክሳብ ኣበይ ከዓ እዚ ክትሪእዎ ትኽእልኩም ማለት እዩ። ጁን 25 2020 ተፃዒና ክሳብ ዛ ሕጂ ክሳብ ዛ ሎማዓንቲ እዛ ቪድዮ እዚኣ ዝሰርሓ ዘለና ማለት እዩ። ፌብሩዋሪ 23 2021 ካብ ትፀዓን ማለት እዩ። እዚኣ ናይ ፓርት 6 ቅድም ዝምፅኣ ኣላ። ብድሕሪኡ ኣብዚኣ ኣላ ፓርት 10 ማለት እዩ። ካብተን ዝመረፅናየን ክነርእየኩም እያ። ፓርት 10 ከዓ 664 ኣምፂኣ ኣላ። ኣብዚ ዘሎ እቲ ዕለት ካብ ትፀዓን ክሳብ ሕጂ ማለት እዩ። እቲ ዕለት ክትሪእዎ ትኽእልኩም እዚ ማለት እዩ። ብድሕሪኡ ፓርት 12 810 ኣምፂኣ ኣላ። ካብ ትፀዓን ማለት እዩ። ኣብዚ ዘሎ እቲ ዕለት ክሳብ ሎማዓንቲ። ፓርት 18 896 ኣምፂኣ ኣላ ማለት እዩ። ፓርት 4 627 ከምዛ ትሪእዋ ዘለኹም ማለት እዩ። ፓርት እዚኣ 29 ማለት እዩ። ፓርት 29 እያ። 1093 ኣምፂኣ ኣላ ካብ መዓስ ተፃዒና ክሳብ ሕጂ ማለት እዩ። ኣብዚ ክትሪእዎ ትኽእሉ ቸክ ክትገብሮ ትኽእልኩም ማለት እዩ። ካልእ ኦኬ፣ ኣብዚ እውን ካልእ ዋላ ፓርት 9 ኣላ 663 ኣምፂኣ ኣላ ካብታ ተፃዓነትላ ማለት እዩ። ፓርት 28 እያ እዚኣ ከዓኒ 820 ኣምፂኣ ኣላ። ፓርት 8 653 ኣምፂኣ ኣላ። እሺ፣ ናይ መወዳእታ ፓርት 16 885 ኣምፂኣ ኣላ ማለት እዩ። ሕጂ በብፓርት እየ ክርእየኩም ፀኒሐ። እቲ ዝኸፈልናሉ ንሕና ከዓ ነጊርናኩም ማለት እዩ። 44,000 ኢና ንሓንቲ ፓርት ሂብናላ። ስለዚ ካብዚ ሕጂ እዚ ንኣብነት ናይ ፓርት 16 44,000 ሂብናላ፣ 885 ኣምፂኣ ኣላ ንብል ኣለና። ናይ ቀረፅ ናይ መስደዲኡ ኣጉዲልኩም ምስቲ ዝኸፈልናሉ ክትረኣይዎ ትኽእሉ ማለት እዩ። ስለዚ ከም ዝመስል ናይዚ ሕጂ ፓርት 10 664 ኣምፂኣ ኣላ። መስደዲ ኣለዎ ናብ ኣዲስ ኣበባ። ናይ ቀረፅ ከዓኒ ኣጉዲልኩም ሕጂ በቲ ምስቲ 44 ዝኸፈልናዮ ከተወዳድሮ ትኽእሉ ኢኹም። ከምቲ ዝበልናዮ ዋላ ማዕረ ዋግኡ እንተምፅኡ ስቲል ከሲርና ኣለና ማለት እዩ። ምክንያቱ ናይቲ ኩሉ ወፃኢታትና ናይ ግዜና ናይ ገለ ክጎድል ኣለዎ። ናይቲ ኩሉ ሰብ ዝፀዓረሉ ግዜኡ ዘጥፍኣሉ ናይቲ ኩሉ ማለት እዩ። ብዙሕ ናይ ኦፊስ ክራይ ኣሎ፣ ናይ ብዙሕ ነገራት ማለት እዩ። እሱሲ ዕፅፊ ከምፅእ እዩ ዝግብኦ ማለት እዩ። ብኸምኡ ኢና ንሪኦ ንሕና። ብውሕዱ ሲ ዕፅፊ ከምፃልካ እዩ ዝግብኦ ማለት እዩ። ስለዚ እዚ ይመስል፣ ሓፈሻዊ ክትሪእዎ ገምጋም ክትወስዱ ኢልና ኢና ማለት ከምቲ መብፅዓና በዚኣ ንፋነወኩም ኢና ማለት እዩ ናይዚ ምርኢት። ካብ ዝመጽእ ሰሙነይ ገይረ ኣለኹ። እንድዒ ግን እንታይ መመሊሰ ባዶነት ዝስምዓኒ? እንታይ ከ ንባዶነተይ ዝመልእ ረኺበ? ከላእ ዕረፍትኻስ ኣብ ዓድኻ እንተኾነ እዩ እምበር። We love you and we miss you, Eritrea. እንዳናፈቕናክን እንዳሃረፍናክን ግን ግዜናን ገንዘብናን ኣብ ጎረባብቲ ክነጥፍኦ ኣለና። እዚ ደም ርሂጽናን ገጽ ጓኖት እንዳረኣና ዘምጸናዮ ገንዘብ ኣብ ከርስኺ ተዝጠፍእሲ ድምር ነጠብጣብ ናይ ረሃጽና ዋሕዚ ማይ ኮይኑ ክንደይ ኮን መልማዕኪ። እዛ ጉዳይ ናባኻ እያ ገዲፈያ ዘሎ። ፈኒ በጃኻ። ኣነ እኮ ኣብ ልዕሌኻ ካልእ ኣፍቂረ ተትብለኒ ነይራ እኮ ዋላ ሓንቲ ምበልክዋ። እንታይ እዩ ዝኸውን ዘለኹ? ምግቢ ኣብየኒ፣ ንላዕሊ የብለኒ። ጠኒሰ ድየ ዝኸውን ዘለኹ? እንታይ ትብሉ ጓለይ? ዋ! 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 እንታይ እዩ ዝብል ዘሎ? ማለት? ምሳኻ ዘረባ የብለይን። ጉዳይ መጸውዒኻ ጥራይ ንገረኒ። ኣታ ካልእ ሓቢርና ክንቃለሰሉ ዘለና ዓቢ ጉዳይ ኣለና፣ ዓቢ ጉዳይ። ስለዚ? ውይ፣ ኣታ እንታይ ኢኹም ሃለውለው ትብሉ ዘለኹም? እንታይ ማለትካ እዩ? ሰብ ከማን ከይሰምዓካ። ንዒ እስከ ንዒ። እንታይ ሽግርኪ? በቃ፣ ይኣክል ሓሸውየ ኣብ ኣሕዋት። የሕዋት ክበኣሱስ ርስቲ ኣቦኦም የብርሱሉ እዩ ዝበሃል። ያዕመሎ እዚ እከይ ሓሳብ። ኣታ እንታይ ኢኻ ትብል ዘለኻ? እዋይ፣ እዋይ። ናይ ደሓን? መንጎ ሰብ ክልተ ሓዳር ኣይተእቱ። ጽባሕ ንግሆ ከይትሓፍር። እምባ። ኣታ ወዲ! ገንዘብ ዓቢ ነገር ኣይኮነን። ዋላ እኮ ቢንያም ገንዘብ እንተወሰዶ ክልኩሞ እንተዘይኮይኑ ዋላ ሓንቲ ይጠቕሞን እዩ። ብገንዘበይ ተጻዊታ፣ ብገንዘበይ ተጻዊቱ ብዝብሉ ኣውያት ኣእዛንና ጸሚሙ። እቲ ንብረት ክቡር ንብረት እዩ። ክልቴኹም ተሸጥኩም ከማን ዋጋ እታ ሳንዱቕ ኣይተውጽኡን ኢኹም። እዘን ንብረት እዚኤን ካብ ጽባሕ ከይሓለፈት ኣብ ኢደይ ተዘየምጺኹመን ከጥፍኣኩም እየ። ብርግጽ ካብ ሎሚ ይሕልፋን ግድን ክረኽባ እየ። Thank you, thank you። ገንዘብ ሓረብ ኣይቕበልን እየ። ገንዘበይ ማለት እኮ ገንዘብካ ማለት እዩ። ደሓን፣ ተስፋ ዘይምቑራጽ እምበር ንኹሉ ግዜ ኣለዎ። ንሕና ንግዜ ከነማርር በቃ ጸሓይ ክዓርበና። ግደፈኒ እስከ። ነጊረኪ ኣለኹ ኸኣ ጽባሕ ጽቡቕ ጌርኪ ከም ትደልይኒ። ሬጣጥ። ይኣኽለኪ እስከ። እሱ ጽሉል እዩ፣ ጽሉል እዩ ኢልኪ ንገርዮ። ኣቤት! እውይ በስመ ኣብ። ኤይ፣ ማይ ካብ ዓሚቕ ምስላ ካብ ሕማቕ ክባል ሰሚዕካ ኣይትፈልጥን ኢኻ? መቸም እዚ ኩሉ ምስላ ዳጽናዕኩም እዚኣ ሰሚዕና ኣይንፈልጥን ኣይትብልንን ኢኹም። ዘይኹምሲ ኣድጊ፣ ዘይምስል ኣብዲ ከም ዝበሃል ከ ትፈልጥ ዶ እታ ኣድጊ? እንታይ መዓት እዩ ወደይ? ከመይ ዝበሎ ምርኡይ ሰብ እዩ ወደይ እዚ? ዋ፣ ከም ማንቲለስ ኣብ ሰስተውዕል? እንድዒ፣ እንታይ እሞ ፈሊጠ ኣነ? ፈቲና ኣይኮናን ካብ ዓድና ርሒቕና ክሳድና ኣንዲንና ንኸይድ ዘለና። ኣይኮነን ወዲ መን እየ ክፈልጡኒ፣ ሃገረይ ኣበይ ትርከብ ኣብ ዘይፈልጥዎ ዓዲ ዕድመ ንእስነተይ ኣብሊዐዮ። ዘየለቅሕ ቀታሊ፣ ዘይመልስ ከታሪ እንድዩ ነገሩ። እተን ገንዘብ ኣብዘን ቁሩብ መዓልቲ ናይ ግድን ክመልሰን እየ። ነጊረካ እኮ፣ ገንዘብካን ስራሕኻን ኣየድልየንን እዩ። ጥራይ ካብ ገዛይ ንብረትካ ሒዝካ ትወጽእ መዓልቲ ከረኣን ተሪፉካ ዘሎ፣ ሕለፍ ውሰዶ ንብረትካ። ስለምንታይ? ኣነ ኣሕዋተይን ኣደይን ረሲዐ እየ። ኣቦይ ከኣ ሙሉእ መዋእሉ ኣገልግሎት እዩ። ኣደይ ከኣ ሙሉእ መዋእላ ከርተት ኢላ ኣዕብያትና። ክሳብ ሕጂ እውን እፎይ ኣይበለትን። እውይ ኣቦይ መዓረይ። ኣነ ስቕ ኢለ ዶ ክምለስ ጀርመን? ዝወደይ፣ ልቢ ጎበዝ ኣብ ደረቱ እዩ። እዚ ጓኒፉካ ዘሎ ጸገም ኣብ ስምዒት ኣእትዩ ናብ ሕነ ምፍዳይ ክወስደካ ይኽእል እዩ። ገጭክኒ? በቃ ኣይሰምዓካን፣ ኣይሰምዓካን፣ ወዲኤ ኣይሰምዓካን። ከመይ እዩ ኸዚ ጠባዩ? ዋዕ። ወዲ ደምሳስከ ኣታ ድሁል። ምሽ ዶ? ኣነ ደኣ እሞ ብኽፍኣት ግብረይ እንድየ ዝልለ። ምስ ወዲ ደምሳስ ሓድሽ ሌላ የድልየኪ ኣሎ ማለት እዩ። እወ፣ ኣብዚ ሓይሽ ኢለ። ትግረ ተሪኺ ከማሲ ንዓኻ ድመስል ሰብ ትርኢ። እሞ ኸ ረኪብኪ ዶ? እወ። እሞ ኣነ ንማሂር እየ ናፊቐዮ። ዋእ! ኣባ ጓኒ ዝገሓፍካዮ ንብረት ተመሊስካ ትደልዮ ዲኻ? ኣነ ቢንያም ኣነ ዝስእነኩም ከይመስለኩም። ካርታ ኣዲስ ኣበባ ብምሉእ ኣብ ኢደይ እዩ ዘሎ። ሕራይ! በቃ በቃ ሕራይ ዝበልካዮ ይኹን። ሶሪ ኣይሓዝኩኹን። እሱ ዳ ጽቡቕ ኣለኻ። ግን ኣነ ክቐስ እንተኾይነ ገንዘብኩም ክህበኩም ኣለኒ። እኮ። ኣለኻ ዶ ዝዓርከይ? ንዓ ናበይ ክትከይድ? ኣቲ ጓል፣ ኣቲ ፈኑን እስከ። ዋ፣ ንዓ። ኣቲ ዋ። ፈኑን እስከ ካልእ። ዋ፣ ሚኪ! ዜድ፣ ሚኪ! ንብረተይ ሰራቒ። እዚ ንብረት ንብረተይ ንብረት ሳባን እዩ። እቲ ተሪፉ ዘሎ ኸኣ በፊንጫ ክተስዕቦ ኢኻ። እንታይ? እዚኣ ከውን እዩ እሞ ክኸውን ኣይክእልን እዩ። ኣቱም ሰባት፣ ነገር ከይተምጽኡ ንብረተይ ምለሱለይ፣ ምለሱለይ ንብረተይ። ጽቡቕ ከም ዘየለኻ ይርእየካ ኣለኹ። እንታይ ደኣ፣ ደሓን ዲኻ? ኣታ መን እዩ ጸዲፈ ዝብለካ? ኣይጸደፍኩን። እንታይ? ክትንገር ኣለዋ። ሕራይ በዚ ወደይ፣ ጽባሕ ግን ግድን ክጽበየካ እየ። እዋእ፣ ካልእ ከ እንታይ ሽግር ኣሎ ድዩ? ዕዳ ቀለለ። ወይለይ፣ ሰብኣይኪ ትኣምንሉን ዲኺ? ተዘይትንውንወኒ መን መጽደፈኒ ዝብል ዘረባ ክትፈልጦ ዶ? ኣታ ኣነ ንባዕለይ መትሓዚ እየ ስኢነሉ ዘለኹ። ጽዒሩ ዝኣቱ ሰብኣይ እኮ እዩ ነይሩ። ኣብ ክንዲ ብጎነይ ትኾንስ ትወራዘ? ጽንዓት ኣብኪ፣ ንዖም ከኣ መንግስቲ ሰማይ የዋርሶም። ኣንታ ኣቢሰሎም እንታይ ትኸውን ኣለኻ? ብኸምዚታት ዝሕጎስ ሰነፍ ሰብ ከም ዘይምዃነይ ጽቡቅ ጌርኪ ትፈልጢ ኢኺ። ጌጋ ርድኢት። ኣነ ሕነ ናይ ምፍዳይ ባህጊ የብለይን። ዓርኪ ማለት ልዕሊ ሓው እዩ። በጃኺ ለኪ ዘይኮነ ኣይትዛረቢ። መን፣ መን፣ መን ኢልኪ? ደሓን፣ ኣብ ልዕሊ ደቂ ኣንስትዮ ዘለካ ብድዐ እፈልጦ እንድየ። ብስም ኩለን ደቂ ኣንስትዮ ከኣ ክገብሮ እየ። ካብ ኣቦይ፣ ካብ ኣደይ፣ ካብ ኣሕዋተይ ፈላሊኽስ ከምዚ ክትገብርኒ? ጽቡቕካ ስለ ዝደለኹ። ከም ዝመስለኒ ካብ ውሽጥና ክንሃድም ስለ ዘለና ኢና። መልስ እባ። ጽናሕ ጥራይ። እዛ ሰሓቕካ ናብ ኣውያት ተዘይቀይረያ ሳባ ኣይኮንኩን። ምረትናን ዓቕልናን ዝተፍኦ ሓሞት ግን ካብ ሓሞት ሓርማዝ ከዕርዕር። ስምዒ። ኣነ ኸ ክሓርቕ ከለኹ ተትርእይኒ ኸ 10 ሰብኣይ ኣይሕዙን እየ። ህህ ምስ ኣበሉ። እ? ህያብ እንታይ ክትዛረብ ዘለኺ? እንታይ እያ ንሳ? ቀዳማይ ሓጢኣት ከይኣክልስ ካልኣይ ሓጢኣት? ኣነ ስድራይ ጠሊመ ድየ? ኣነ ኣቦይ ኣደይ ጠሊመ ድየ? እንታይ ኩሉ ሰብ ጠላም ዝብለኒ ዘሎ? ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።